ተኸታተልቲ ሽደን ሪኣክትስ ዋን ኣብ መላእ ዓለም ኮይንኩም ንእትከታተሉና ማለት እዩ። ርሑስ ሓዱሽ ዓመት። መሳኒት መፋቕርትና ኣባያ ናይ ግበሮ። 2025 ይግበረልኩም። እስኪ ናብ ናይ ሎማዓንቲ ቪድዮ እውን ክንሰግር ኢና ማለት እዩ። ሰናይ ምክታል ክኾነልኩም እየ ዝምነ። ናብ ናይ ሎማዓንቲ ቪድዮ ክንከይድና። ኤዱ ኤደን ከሰተ ውዕለትኪ በዚሑ፣ ናይ ብሓቂ ውዕለትኪ በዚሑ ንበረሓት ብጣዕሚ ብጣዕሚ ኢና ተደኒቕና። እስኪ ካብቲ በራሕነቱ እንታይ ኣስሒቕኒ መሲልኩም? ትደርፊ ክደርፎ ደልዩ ዝብል ስምዕዎ ኢኹም መሲልኩም። እስኪ እስኪ በል ቀጽል ንስኻ። ድማ ስልኪ እዩ። ግን እንታይ ማለት እዩ? ኣየናይ ኣፍሮ፣ ኣየናይ ጎተና? ዋታ ሓቂ ከይመስለን ካልኦት። ሓቂ ከይመስለን። ናይ ብሓቂ በራሕ ወዲ ትፈትው ተነይርክስ፣ ስለምንታይ ቅድሚ 4 ዓመት ሰብ ክበርሕ ከሎ ከምኡ ኢልክ ደይ ትደርፊ? እወ። ዋ ኤዱ በራሕ ኢልክ ዶ ትጻረፍ ይነበርክን? እንታይ ደኣ ተጣዒስኪ ኣፍቂርክዮ? ዋ። ሕጂ ኣነ እኮ ናይ ኤደን ከማን ኣይኮነን ዝተሓሳስበኒ። ናብ ካልኦት ከይልሕም ፋሽን ከይከውን በራሕ ወዲ ምፍቃር። ሰብ ምሰት ኮሎ ከኣ እሞ። ዘተሓሳሰበቶ ብጣዕሚ ተረዲኣትኒ እያ ማለት እዩ። ሰብ ምሰት ከለ ንምንታይ በራሕ ወዲ ኢልኪ ደሪፍኪ? ዋላ እቲ በራሕ ወዲ ኢልኪ ምድራፍኪ ንቡር እንተሎ ቅድሚ ምትካልና ከምኡ ዘይገበርኪ ነይርኪ። ኮንፊደንስ ስኢንና ዘትከልና ስታይ ኢና ክንከውን። ንስኻ እውን ኣትኪልካ ዲኻ? ጎይታ ሰልጠነ ጥራሕ ዘትከሉ ይመስለኒ ነይሩ ኣነ ማለት። ኤፍሬም ኣማረ፣ እዚ ሕጂ ተቃዊዕ ክድርብያ እዩ። በቃ ግደፎ፣ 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 ግደፈልኒ። ንስኺ ኸ በራሕ ትፈትዎ ዲኺ ኮይንኪ ማለት ድዩ? ካብ መላጥ ወድን ካብ ቦርጫም ወድን ናይ ትመርጽ ተተባሂለ እቲ መላጥ ወዲ እየ ዝመርጽ። ቦርጫም እየ ዝጸልእ ኣነ፣ ከብዱ ስኢሉ። ኢዶ! ጋዶ! ኣቡነ ኣረጋዊ ኣቦይ ፈሊኻ ውቃዕ ኢሉ፣ ቦርጫም ተሰፊርና ግዲ። ኣሃ፣ እስኪ። ከመይ ሸመጥ ነይረ መስለኪ ቀደም። ሎሚ ኮነ ሓምለ ኮነ። Unlike today ኢሉ ፈረንጂ። ሎሚ ኮነ ሓምለ ኮነ ማለት እዩ። ከምዚ ላጋ ዝመስል ብጽሕቲ ወርሒ ዝመስል ወዲ ብጣዕሚ እዩ ዘጽለኒ። መዓ ወድን ቦርጭ ዘለዎ ወድን ናይ መወዳእታ እዩ ዘሕርቐኒ። እሺ። ዋ፣ ፎ። እንቱም ሰባት ገለገሊኦም ዘለዉ ታይት ገይሮም እኮ ጓል እኮ እዮም ዘንዕቑ። ኣታ where is my ሃምቦፍ እኮ ኢኻ ትብል። ጣንን መጻጽን ከቢዳትና ኣላ ሕጂ ማለት እዩ። ሕጂ እታ ቀጣን ኢልኩም ደረፎ እስኪ ከም ብሓድሽ እምበር እንታይ እሞ ኢና ክንገብር? በራሕ ደኣ ተደሪፉ ኣሎ። ንሕና ኸኣ ኣነ ኸኣ ኣጋጣሚ ኮይኑ ካብ ብርሕነት ፈሪሐ እየ ነይረ፣ ከይዳ እያ ነይራ፣ ኣትያ እያ ኣብዚአን ብፍላይ ማለት እዩ፣ ኣብዚኣ ከባቢ ከይዳ ደኺማ ላሕሊሐ እያ ነይራ፣ ማሕሚሐ። ሕጂ ግንም ሽግር የለን። እቲ በራሕ ወዲ ክንበሃል ኢና ማለት እዩ። ዳሕራይ ከኣ እቲ ጨሓም ኤንድ በራሕ ወዲ ዝብል ደርፊ ክነምጽእ ኢና፣ እታ ግጥሚ ክንገጥመልካ ኢና፣ ወይ ክንገጥመልኪ ኢና። ንዕመን ኢኻ ሓንቲ። ንሕና ጥራሕ ድዩ ዘይተደረፈና ዝነብር ወድነይ። እስኪ ንስኹም። ሲኒ ኣነ ጻዕዳ ክንደይ ጻዕዳ ዝደቀስኩ ኣነ። እሺ። ክንደይ ጻዕዳ ዝደቀስኩ። ሓፍተይ ክትብልኒ ንዓይ ኪስ ትስዕምኒ። እንታይ ተዓብሰለ? ኣነ እኮ ሓዳር እኮ ኣይደልን። መዓስ ንሓንቲ ደቂቕ ደልየኪ ኣነ። ኣነ እብለኩም ኣለኹ፣ እብለካ ኣለኹ፣ ዛት እብለካ ኣለኹ። ሓቅነት ንዛረብ። ሲልካ እዚ ሲልካ ናይ ሓንቲ ሰዓት ወይ ሸላ ሸላ ኣይኮነን። ናይ ሓዳር ደለኹ፣ ሓዳር ደለኹ። ከምዚ ጸወታ የለን። ኣብ ህይወት ጸወታ ይጻወት። ኩሉ ዝተጀመረ ሓራይ እሺ። ፍቕሪ ኩሉ ዝተጀመረ ፍቕሪ ናብ ሓዳር ኣይበጽሕን እዩ። እቲ ምኽንያት እንታይ እዩ? ራስ ሰርቪስ። ራስ ሰርቪስ። ናብ ሓዳር ይበጽሕ ኢለ ኣነ ፐርሰናሊ ይኣምን። ድሕሪ ኣስተውዒልኩም ዶ? ጓል 21 ዓመት ዝኾነ ጽብቕቲ ጓል ምስ ወዲ 23 ዝኾነ መስሓቕ ፋኒ ዝኾነ ወዲ ሪሌሽንሽፕ ትጅምር። እታ ጓል ጓል 25 ዓመት ምስ ኮነት ተስተውዓለትሉስ እቲ ወድስ መስሓቕ ፋኒ ተዛራቢ ደኣ እምበር ሓላፍነታዊስ ኣይኮነን። ንሓዳር ትሓስብ ከላ፣ ኦ፣ ኣብ ጌጋ ሪሌሽንሽፕ እየ ጸኒሐ ትብል። እቲ ወዲ ሽዑ እንታይ ይብል? ተለዊጣትኒ ገለ ይብል። ኖ፣ ኣይተለወጠትን። ቫልዩዋ እዩ ተለዊጡ። ቀደም ጓል 21 ዓመት እንከላ ቫልዩ ትህቦ ዝነበረት ምስሓቕ ምጽዋት እዩ። ሕጂ ግን ሓላፍነታዊ ዝኾነ ወዲ እያ ትደሊ ዘላ። እቲ ድምጽኻ ገለ ዝፈልጠካ እዩ ዝመስለኒ። ቅድሚ ሕጂ ዝኾነ ነይሩ ጽቡቕ፣ ስሪኡ ተዓጢቑ ገለ ዝዛረብ ሓደ ሓደ ምኽርታት ዝፍኑ ወዲ ዲኻ ንስኻስ ወይስ ካሊእ ኢኻ? ከይተጨርብረኒ ግደፍ። መን ኢኻ ንስኻ? መን ክብል? ጅንጅብል። መን ተይሎምኻ መን ትብል? መን ኢኻ ሹምካ? ትዛረቦ ነገር ኣነ ፈትየልካ እየ፣ ቁም ነገር ኣለዎ። ንምንታይ? ያ፣ መብዛሕትኡ ግዜ ሓቂ እዩ ማለት እዩ። ሓራይ እስኪ። ቢሮ ትምህርቲ ትግራይ መግለጺ ሂቡ ኣሎ ማለት እዩ ኣብዛ ጉዳይ እዚኣ። ብምኽንያት ኣካዳድነአን፣ ሰንኪ ኣይኮነን እዚ። ጠንቂ እውን ኣይኮነን። ብምኽንያት ኣካዳድነአን እየን ተዓጽየን ነይረን ካብ ትምህርቲ ማለት እዩ። ስለዚ ንመን እዩ ከምዚ ዝብል መምርሒ ኣውሪድዎ ዝብል ኣይተፈለጠን ጸኒሑ። ናብ ቤት ጽሕፈት ትምህርቲ ከተማ ኣኽሱም እዚ ላዕለዋይ ቢሮ ትምህርቲ ግዝያዊ ምምሕዳር ትግራይ ልኢኹሉ ኣሎ። ዋኒኑ ብዛዕባ ስርዓት ኣከዳድና ተምሃሮ ይምልከት። ተምሃሮ ኣብ ኣብያተ ትምህርቲ ዝህልዎም ስርዓት ኣከዳድና ነባር መምርሕን ኣሰራርሓን ከም ዘለና ይፍለጥ እዩ። ይኹን እምበር እስልምና ጉዳያት ከተማ ኣኽሱም ብዕለት 17/02/17 ብደብዳቤ ቁጽሪ ከኣኣጉ 01310/2/2017። እንታይ እዩ እዚ ሕጂ? ቁጽሪ ደብዳቤ ምዃኑ ድዩ? ናብ ቤት ጽሕፈትኩም ኣብ ዘእተውዎ ደብዳቤ ኣብ ኣኽሱም ዝርከባ ኣብያተ ትምህርቲ ኩለን እቲ ልሙድ ስርዓት ተኸቲለን እንዳሰርሓ እናሃለዋ ሓንቲ ሓፈሻዊ ካልኣይ ብርኪ ቤት ትምህርቲ ግን ክልከላ ከም ዝገበረትን እዚ ንክስተኻኸል ሕቶ ከም ዘቐረበልኩምን ንምፍላጥ ተኻኢሉ እዩ። ካብ ቢሮና ምስ ዝተላእኹ ሰብ ሞያ እዚ ጉዳይ ንክፍታሕን ኣፈታትሓ ኣንፈታቱ ንምርዳእ ዝተበጽሐ ዋላ እንተነበረ ሓፈሻዊ ቤት ምኽሪ ጉዳያት እስልምና ትግራይ ብዕለት 17/04/2017 ብደብዳቤ ቁጽሪ ሕጂ እውን ከምኡ ማለት እዩ። ነዚ ካብ ከተማ ኣኽሱም ጉዳያት እስልምና ዝቐረበ ሕቶ ክሳብ ሎሚ መፍትሒ ከም ዘይረኸበ ጥርዓን ኣቕሪቦምልና ኣለዉ። ብምዃኑ ኣብዚ ሕዚ ሰዓት ዝተፈላለዩ ሓድሽ መምርሒ ኣብ ዘይወረደሉ ሓድሽ ክልከላ ይኹን ሓድሽ ሕቶ ዲማንድ ተቐባልነት ከም ዘይብሉ እንዳገለጽኩ በቲ ዝነበረ ኣከዳድናን ስርዓትን ንክቕጽል የተሓሳስብ። ምስ ሰላምታ ጉዕሽ ኣብርሃ ዶክተር። ሓራይ፣ ስለዚ እቲ መግለጺ ብሓጺሩ ማለት እዩ ግዝያዊ መግለጺ፣ ግዜኡ ዝጠልቦ እዩ። ብስሩ ግን ክኸውኑን ኣይነበሮን ማለት እዩ። ክኸውኑን ኣይነበሮን። መን ከምዚ ዓይነት ኣተሓሳስባ ከም ዝመጸ ኣይፍለጥን ማለት እዩ። ንስኬት ብኸምዚ ተቐቢለያ ካብ 100 ክንደይ ይብል ኣሎ? ካብ 100 ደሓን 100 ይግባኣካ እንድዩ እስኪ። ዋዕሮ በላለየ ቆልዓ ትግራይ ላየ ሊላየ ዝበየፉሎ ትግራይ ዓለመየ ንኹልኩ ባዕለይ። ዋው፣ ሓሪፍ እንታይ እዩ ዝበሃል ነይሩ? ባይዘወይ ስነ ስርዓት እዩ ነይሩ። ጠቕላላ ክሪኦ እንተለኹ ማለት እዩ ከምዚ እዩ ነይሩ እቲ ኣቀባብላ፣ እቲ ቫይብ ኣትያ ክሳብ ትወፅእ ማለት እዩ። ፅቡቕ ዝኾነ ኣቀባብላ ገይሮምላ እዮም ማለት እዩ። ቤተሰብ ብስራት ከዓ ማለት እዩ ብጠቕላልኡ ፅቡቕ ዝኾነ ኣከዳድና፣ ምዕሩግ ብዝኾነ ኣከዳድና ተቐቢልዋ ማለት እዩ። ግን ካብታ ዘረባ ወይ ከዓ ዛዕባ ንሳ እንተይወፃና እንተለና ናይ ነሽነሽ ዘረባ ብጣዕሚ ገራሚት ትክክለኛ ዘረባ ኣላ ኣብዛ ጉዳይ እዚኣ እሞ ክነስምረላ ኢና። እስኪ ንስማዓካ ነሽነሽ። ኣብ ዝነበረ ናይ ቲክቶክ ኣዋርድ 2024 ቀዳመይቲ ኮይና ወፂኣ ማለት እዩ። ሕጂ ናብ ተጋሩ ቅድሚ መልእኽቲ ምሕላፈይ ግን ነቶም ንተጋሩ እንታይ እየ ክብለኩም ዝደሊ ማለት ሲ እስኹም ሕጅስ እንዳዓብኹም ዕበዩ፣ ናትኩም ነገራት ሲ እዕብዩ ማለት እዩ። ብፊልምታት ንጀምር። እዘን ብምልአን ኣብ ኢትዮጵያ ኣዲስ ኣበባ ዘለዋ ብሉፃት ተዋሰእቲ ናይ ኣምሓርኛ ተጋሩ እየን። ብዙሓት ደረስቲ ተጋሩ እዮም፣ ብዙሓት ፀሓፍቲ ተጋሩ እዮም። ግን በቲ ቋንቋ ኣምሓርኛ እናሰርሑ ኣብቲ ናይ ኢትዮጵያ ጥራይ እዮም ዝሳተፉ ነይሮም። እሞ ሕጂ ግን እንታይ ክብል ደሊ፣ ወላ ካብዞም ቲክቶከራት ጀሚርካ ገለስ በቃ እቲ ናትኩም ኣዕብይዎ፣ እቲ ናትኩም ቲክቶከር ናትኩም ውድድር ግበሩ፣ ፊልምታት ናትኩም ኣዕብዩ፣ ደርፍታት እዩ እቲ ዝሓሸ ደርፍታት ናይ ትግርኛ እዩ ኣብ ትግራይ ብብዝሒ ዝፈሪ። እቲ ካልእ ዓውድታት ግን ብኣምሓርኛ ነዊሕ ዓመታት ተዓብሊልኩም ጸኒሕኩም እሞ ንሕና እውን ንሕግዘኩም ኢና። ንሕና እውን ዓድሙና ውድድር ትገብሩ ከለኹም ከማኹም ትግርኛ ኢና ንዛረብ፣ ክንመጸኩም ንኽእል ኢና። ስለዚ ነቲ ናይ ትግርኛ ዕብይ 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 እናበልኩም ዕብይዎ ክብለኩም ይደሊ። ትኽክል፣ ጽቡቕ ሓሳብ እዩ ማለት እዩ። ስለዚ ክሪኤቲቭ ኣዋርድ ዩቲዩብ ክንጅምራ ኢና ኣብ ቀረባ። ሶ ነሽነሽ ክትበልዓ እንዲኻ ምብላዕ ስኳ እንታይ ኢና ግን ንገብር፣ ደሓን ውሰዳ እታ ሽልማት ክንበካ ኢና ማለት እዩ። ነሹ ዝገበርካዮ ኣስተዋፅኦ ብጣዕሚ ሓሪፍ እዩ፣ ግን እቲ ምኽርኻ ቀልዲ እንዳመሰለ ቁም ነገር ዘለዎ ዘረባ እዩ። ፈትየልካ ከኣ ኣለኹ ማለት እዩ። ናብ መን እየ ክሰግር? ዲቁ ግን ኣበይ እያ ነይራ ክሳብ ሕጂ ዘይፈለጥናያ? እስኪ። ስለዚ ኣነ ድማ እቶም ኣብ ኤውሮጳ ትነብሩ መንእሰያት ኣብ ዘየድልየኩም ካብዚ እንታይ ዝበሃል እዚ ናይ ማሽን ገለመለ ክትፃወቱ ትውዕሉ። Knowledge is power። ኣፍልጦ ጸጋ ሓይሊ እዩ። ንኹሉ ጠቕመኩም እዩ። ተምሃሩ። ንዓና ሪኢኹም ተምሃሩ። ኣነ ንእስራኤል ክመጽእ ከለኹ ኤሌክትሪካል ኢንጂነሪንግ ክኸውን ኢለ መጺአ። ኣዲስ ኣበባ ዩኒቨርሲቲ ገዲፍና ኢና መጺና። ኣይ ኣብኡ ይሓይሽ እንዳሰራሕካ ካብ ሰብ እንዳለመንካስ ኣብኡ እንዳሰራሕካ ይሓይሽ። ትምህርቲ ዘሎ መሲሉና ኣብዚ ኣርባዕተ ዩኒቨርሲቲ ክሓትት ከለኹ ኩሎም ከልኪሎም። መምዘኒ ወረቐት ዋላ እንዳ ሕብረ ኣብ ዝነበሩ ብሰልዶም ዘምህሩኻ ኣለዉ፣ ንስኻ ከዓ ሰሪሕካ ትኸፍሎም ተባሂሉ ፈቲና ኣይኮነልናን። ኣውስትራልያ ተቐቢሎምኒ፣ ካናዳ ተቐቢሎምኒ፣ ኣሜሪካ ተቐቢሎምኒ፣ ኩሎም ስኮላርሽፕ ኦንላይን ተቐቢሎምኒ። ጸገም ግን ሲቲዝን የብልካ፣ ቴምፖራሪ ቪዛ እዩ ዘለካ ኣብዚ ዓዲ። እዞም ዓዲ ይውፁኻን እዮም፣ ብደንቆሮኻ ክትነብር እዮም ዝደልዩኻ። ክሰዱኻ ተደልዮም ድማ ንኣፍሪቃ እዮም ዝሰዱኻ፣ ትምህርቲ ብዘይብሉ ዓዲ። እታ ምኽሪ ከም ዘላታ ጥረ ዘረባ ኮይና ግን ብጣዕሚ መኻሪት ዝኾነት ሓሳብ እያ ማለት እዩ። እታ ማዕዳሲ ብጣዕሚ ደስ በሃሊት እያ ነይራ። ኣነ ብወገነይ ከመይ ከም ዝመሰጠትኒ ክነግረኩም ኣይክእልን። ግን ኣብዚ ሕጂ ዘሎ ትውልዲ ትምህርቲ ክበሃል እንተሎ፣ ማለት ፎርማል ዝበሃል ትምህርቲ ወይ ከዓ ፎርማል ኤጁኬሽን ጸሊእዎ እዩ ዘሎ ማለት እዩ። እቲ መሰረታዊ ነገሩ ንምንታይ ምዃኑ ፍሉጥ እዩ። እቲ ቀዲሙ ዝተማህረ ክፋል ናይቲ ማሕበረሰብ ዋላ ሓንቲ ዓይነት ስራሕ እንተምጽእ ወይ ለውጢ እንተምጽእ ኣይረኣዮን። ከይዱ ከይዱ ወይ ተቃዋማይ ኮይኑ ወይ ዝኾነ ነገር ኮይኑ እዩ ገለ ርእይዎ። ስለዚ ሓዚኑ በቲ መንእሰይ ማለት እዩ ተስፋ ቆሪጹ እቲ ትውልዲ ከም ዘሎ ይፍለጥ እዩ። ግን ዘይተወቕረ ነየጥሕን ዘይተማህረ ነየድሕን ኢሎም ወለዲ ቀደም መሲሎሞ ስለ ዝኾነ እቲ ዝተመሰለ ድማ ካብ ቦትኡ ፍንክት ኣይበለን። ትኽክለኛ ዘረባ ንሱ ስለ ዝኾነ ማለት እዩ። እቲ ዋና ነገር ክንመሃር ኣለና ድዩ ክንመሃር የብልና ንዝብል ምኽሪ ክንመሃር ኣለና እዩ። ተዘይተማሂርካ ተማሂርና ተማሂርና እንታይ ኢና ንገብር ኢሎም ንቀዳማይ ሚኒስተር ነበር መለስ ዜናዊ ምስ ሓተትዎ ዝኾነ ግዜ ሓደ ሰብ ተማሂሩ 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 ተማሂሩስ ከይዱ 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 ኮፍ እዩ ዝብል ዘሎ እንታይ ይኸውን ኢሎሞ። ተይተማህረኸ እንታይ ይኸውን ኢልዎ። ስለዚ እቲ ሕቶ ትኽክል እዩ ትመልሱ ማለት እዩ። ተማሂርካ ትምህርቲ ወሳኒ ነገር እንድዩ፣ ቁም ነገር እዩ ማለት እዩ። ማለት ቁም ነገር ዘለዎ ነገር ምስራሕ ማለት እዩ። ስለዚ መሰረታዊ ትምህርቲ ሓደ ሰብ ክረክብ ክኽእል ኣለዎ። ሓደ ዘረባታት ክሰምዕ፣ ዝተዘረቦ ክሰምዕ፣ ክርዳእ፣ ምርድዳእ፣ ክመያየጥ፣ መፍትሒ ከምጽእ እንድሕር ደኣ ኮይኑ ሶሉሽን ዝበሃል ነገር ክህሉ ተሎ ትምህርቲ ወሳኒ ነገር። እዚ ዓለም ለኻዊ ምልክት እዩ ማለት እዩ። ደቂ ተባዕትዮ ትፈትዉ ማለት እዩ። እስኪ። ሰላም ሰላም ይሕዋት፣ ሃውኹም ካፕትን። መቸምስ ሕግታት ኣሎ ዘይተጻሓፈ ብዓለም፣ ብፍላይ ንሰብኣይ ናይ መንገዲ ሰብኣይ። ሓደ ባናና ክበልዕ ከሎ ሰብኣይ ቁርብተይ ስክፍ እዩ ዝብል። ብኢድካ ሰቢርካ ቀስ ኢልካ ሕድእ ኢልካ ገለ ትበልዖ እምበር ኢልካ ከምዚ ኣብ ኣፍካ ብጎኑ ነኺስካ ገለ እዚ ኣበይ ተለሚዱ ኣነ ይርዳእንን እዩ። ድሕሪ ሕጂ ኣብ ሶሻል ሚድያ ባናና ኢሉ ብባናና ዝፃወት ኣብ ኣፉ ዝነክስ ገለመለ ዝገብር ኣነ ገብረ ሶዶም እየ ዝብሎ። እዚ ንሓወና ኣፈወርቂ ኮነን ግን ምናልባት ኣይፈልጥን እዩ ክምዖ ዶ እየ መፅየ። ኣነ ክብለኩም ዝደሊ ግን ኣበይ ኢኹም ለሚድኩሞ እንታይ ኢኹም ትገብሩ ዘለኹም ክርዳእኩ ኣለዎ። ኣብ ዝኾነ ዓለም ብባናና ክፃወት ዝውዕል ከምዚ ምናልባት እቲ ምልክት ኣይርዳእካን እዩ። ኣብ ዓለም ግን ሰብኣይ ይፈቱ እየ ትብል ዘለኻ። ኣታ ኣነ ክብል ክብል ኣነ እየ ዝመጻኩም እየ ኣኺ። ኣነ እየ ክመጻኩም ኢለ ነይረ በነና ግዛዕ ቀራሪበ ገለ ማለት እዩ። ኣብዚ ሒዘ ተዋሪዳ ነይራ እዛ ዓዲ ማለት እዩ። እንኳዕ ኣምሃርካ እናወድን እዚኣ ግርም ሓሳብ እያ። ዋ ብኽቡርና ኣታ ወደይ ተኣቲና ንሕና ከምዚ ንገብር፣ እ? ሰምዐ ኣለኹም እንዲኹም ሓቂ ክቡራትን ፍትዋትን። ባናና ምልክታ ቀይራ ካሊእ ኮይና እያ። እታ ንፈልጣ በነና ካሊእ እያ ማለት እዩ ኣብ ካሊእ ዓዲ። ሰብኣይ ስታይ ገይሩ ማለት እዩ። ዝኩኒ ኢሎሞ ምግቢ እንታይ እያ ኢሉ ሓዳሽ ኩሉ ሂቦሞ ገለ እንዳበልዐ ገለ እዛ ዝኩኒ ትበሃል ነገር ኣቕርቡለይ ገለ ኢሉ ካብ ትግራይ እዩ ከይዱ ማለት እዩ። ኣብ ትግራይ ቀደም ትፈልጥዎ እንድሕር ደኣ ነይርኩም ድባ ዝበሃል ምግቢ ማለት እዩ ኣድጊ ይበልዑ ነይሩ። ብፍላይ መብዛሕትኡ ግዜ ቀለብ ኣድጊ እዩ ነይሩ። ሕልፍ ሕልፍ ኢልካ ግን ተሸጊሩካ ማለት እዩ። ብዝተፈላለየ ኣሰራርሓታት ይብላዕ እዩ ነይሩ። ሕጂስ እኳ እንተተበልዐ ጽቡቕ ትሕዝቶ ከም ዘለዎ እንዳተፈለጠ ስለ ዝኾነ ግርም እዩ። ግን እቲ ቀደም ቀለብ ድኻ እዩ ዝበሃል ነይሩ፣ ኣይፍለጥን ነይሩ። ድሓር ኣብኡ መኒዋ እዩ መፂኡ። ሕጂ እዛ ዝኩኒ ክጥዕም ኣለኒ ገለ ኢሉ ማለት እዩ። ሂቡ ተገደፈት ኣይድያ ኮይና ዱባ ዱባ እያ በቃ ሹማ ቀይራ ማለት እዩ። ሕጂ ድማስ በነና እዛ ኣብ ዓድና ዘላ ባዕላ ሹማ እንተቀይራ ናብ ካሊእ ዓዲ እንተሰጊራ እሞ ምልክት ካሊእ እንተተባሂላ ዋ እንታይ ደኣ እሞ ክንገብር፣ እንታይ ደኣ እሞ ክንገብር? ኩሉ እኮ እዩ ትርጉም ቀይሩ። ዝኣፍሮ ወዲ ዝነበረ ዝበራሕ ወዲ ኮይኑ ጥዕምቲ ከም ፍረ ራንሺ ከም ፍረ ሙልዖ ገለ ዝነበረ ከም ቀያሕ ከም ሙልዖ ገለ ዝነበረ እውን ካሊእ ኮይኑ እዩ ሕጂ ሎሚ፣ እ? ቀያሕ ከም ፍራ ከም ሲፎራ ገለ ገለ። ኣታ ገጢመ እንታይ ሓሰብኩ እየ ኣኺ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ተኸታተልኩም ማለት እዩ። ኣብ መወዳእታ ድማ ርእይቶ ትገድፉ፣ ሃናጺ ዘበለ ጽሑፋት ትጽሕፉ፣ ትዘናግዑ፣ ትስሕቁ ምሽ? ሕጂ እውን ርእይቶኹም እንዳገደፍኩም ኪዱ። ብጣዕሚ ብጣዕሚ እየ ዝፈትወኩም ማለት እዩ። ሳብስክራይብ ምግበሩ። እዚ ሽደን ሪኣክትስ ዋን እዩ። ልዋም ቅነ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።